ግደፍ፣ ቺና ግደፍ ገለ እዮም ዝብሉኒ። ስቕ ደኣ በል። እምኒ ደርብየ፣ ደርብየ፣ ደርብየ እምኒ። ዋ፣ ንገሊኦም እኳ ሃሪመዮም ይኸውን እየ፣ ብዝኾነ ሃዲመ ከይደ። ገለ ደሓር ከም ዝብለካ፣ ኣብኡ ኸዓ ሕጊ ባሕሪ ኣሎ እንደገና። ኣብቲ ሕሳብ ክትገብር ከለኻ፣ ሕሳብ የለኒ ኣነ እውን። ሕሳብ ተበልካ፣ 20 መዓልቲ ምሳና በሊዕኻ ሰቲኻ ኢኻ፣ እቲ ኩሉ ትንቀሳቐሶ ዝነበርካ ናይ ነዳዲ፣ እንታይ ንስኻ ቱሪስት ዲኻ? ንቱሪስት ኢልካ ዲኻ ከድካ? ክትሰርሕ እንዲኻ ከድካ? ክትሰርሕ ኢልካ ከድካ ተባኢስካ። ንስኻ ዕገርጊር። ዕገርጊርካዎ። ሕጂ ሕሳብ ዝበሃል የብልካን ኢሎም ጥራሕ ኢደይ ወፂአ። እታ ናይ መጀመርታ ዝኸድኩላ። ሕርካ ዝበሃል ኢና ንሰርሕ ነርና፣ ፅፍሪ ማለት እዩ። ኣይበልኩን። ኣብቲ ካልኣይ እግረይ ዝኸድኩሉ ግን ዋው፣ በቃ። ሓቦ ሒዝካ ማለት። ብጣዕሚ። ፅቡቕ። ብድሕሪኡ ነዊሕ እዩ ኮፍ ኢልና ኣብ ነዕለሉ ግዜ፣ ስለ ባሕሪ ክትዕለኒ ከለኻ፣ ጥበብ ይረኣየኒ። ናይ ባዕሉ ዓለም ዘለዎ፣ ካብቲ ንሕና ንነብሮ ፍልይ ዘብሎ፣ ሰብኣውነት ዝዓሰሎ፣ ሰብ ሰብ ምዃኑ ጥራይ ተኽብረሉ፣ ናይ ባዕሉ ዓለም ዘለዎ ከም ዝኾነ ኩሉ ግዜ ካብ ቃላትካ ሰምዐ እየ። ኣነ ንባዕለይ እውን ከምዚ ንኽብህጎ ትገብረኒ ኢኻ። ስለዚ ናይ ባሕሪ ዕላል ኢልና ተጀሚርና ዝውዳእ ኣይመስለንን በዚ ሰዓት እዚ። እሱ ደሓን ይጽንሓልና እሞ፣ ምናልባት ግን ንዘለዎ ስብእና ንሓድሽ ንዘለዎ ንኽህሉ ናይ ባሕሪ ኣበርክቶ ኣለዎ ድዩ? ምናልባት ብቓላት ክግለጹ ይክእሉን እዮም ናይ ባሕሪ ነገር ትብል ተሃሊኻ እውን ንገጣማይ ግጥሚ እዩ ሓይሊ እዩ ዝበሃል። ብግጥሚ እውን ክትገልጸና ትኽእል። እወ ኣሚረይ፣ እወ፣ ብጣዕሚ ባሕሪ ማለት ልክዕ ማዕረቲ ዕምቆቱ ብዙሓት ምስጢራት ሒዙ ዘሎ ፍጥረት እዩ ባሕሪ ማለት። እቲ ሕጂ ንዓይ ዝያዳ ሞር በቃ ዝሓገዘን ነገር ካብ ናይ ባሕሪ እንዳሰራሕኩ ዝተምሃርኩ ነገራት ብዙሕ እዩ። በቃ ኣብ ባሕሪ ከምዚ ክትገልጾ ዝጸናሕካ በቃ ብጣዕሚ ኢኻ ትሽገር። ብጣዕሚ በቃ ከክንዲ ምንታይ እሞ ክብለካ እየ፣ ማዕበላት እዮም ድመጹኻ። ግን በቃ ከምዚ ኣብ ልዕሊ ባሕሪ ከምዚ ከምዚ እናበለት ትኸይድ ጭሩ ወይ ከዓ ገለ ልክዕ ከም ጸገማት ኣሎ፣ ጥሜት ኣሎ፣ ጽምኢ ኣሎ፣ ዝናብ ኣሎ፣ ብዙሕ ሓርጎጽጎጽ እዩ ዘለዎ። ግን እቲ ኣብ ንሓድሕድና ዝነበረና ዝኾነ ይኹን ባሕረኛ እየ ዝብለካ ዘለኹ። ዋላ መሳርሕትኻ ግደፎ፣ ሸውዓተ ሸሞንተ ሰብ እንዲኻ ትሰርሕ ኣብ ሓንቲ ጃልባ። ካብኡ ወጻኢ ብኻልእ ጃልባ ብጢዖ ይምጻእ፣ ብባጽዕ ይምጻእ፣ ብዳህላክ ይምጻእ፣ ብዝተፈላለየ ኩርናዕ መጺኻ ግን በቃ ሰብኣውነት ኣለዎ። ትተሓላለ ኢኻ ብጣዕሚ። እንታይ ጎዲልካ? እንታይ ክንበኩም? ገለ ትባል። እቲ ጽምዋ ንባዕሉ ሕጂ ሞር ዝሓገዘና እቲ ጽምዋ ኣብኡ ዝረኽቦ ነበርኩ። በቃ ከምዚ ምስ ነብስኻ ክትዕልል ዝገብረካ፣ ምስ ውሽጥኻ ክትዘራረብ ዝገብረካ፣ እቲ ጽባቐ ፍጥረት ኣሎ ንባዕሉ። ሕጂ ስቕ ኢልካ ኣይኮነን፣ ጽባቐስ ኣብ ውሽጢ እዩ ገለ ገለ ንብል እሞ ስቕ ኢልካ ኣይኮነን። ባሕሪ ሕጂ ረኣዮ፣ ብልዕሊኡ ክትርእዮ ከለኻ እኮ ሰማያዊ እዩ፣ ተን ኣዕዋፍ፣ እቶም ጀላቡ ገለ በቃ ጽቡቕ እዩ። ግን ልዕሊ እቲ ላዕሊ ላዕሊኡ ርኢኻ ትፈርዶ ጽባቐ ወይ ትረኽቦ ጽባቐ፣ ኣብ ውሽጡ ምስ ኣተኻ ዘሎ ጽባቐ እሞ ግደፎ። ኮራለይ ኢሉ ከማን ደሪፉላ ቃልኣብ። ያ፣ ጽቡቕ ኣገላልጻ እዩ። ብጣዕሚ ናይ ብሓቂ ገሊጹ። ክሳብ ክንደይ ትጸንሑ ነይርኩም ከፍቲ ውሽጢ? ኣብ ባሕሪ ጥራይ፣ መሬት ከይረኣኹም? እወ፣ ሕጂ ካብ ባጽዕ ምስ ወጻና ወርሒ ትገብር። ኣብ ባሕሪ? እወ፣ ባሕሪ ቀመይበይ እንዳበልካ፣ ከምዚኣ እንዳበልካ፣ ኣብ ጃልባ። እወ፣ እሱ እኳ እዩ ጽባቐ ሕጂ ዝብለካ ዘለኹ ኣሚረ። እታ ጃልባሲ እንተ ነውሐት ትብለካ ኣለኹ። 25 ሜትሮ ከትበጽሕ ዶ? በቃ ከምኡታት እዩ። ገፍሕ ኢላ እያ ገለ። ግን እታ ጃልባ ማለት ንዓኻ ዓለም እያ። ከተማኻ እያ። ኣብኣ ኢኻ ሻሂ ትሰቲ፣ ኣብኣ ኢኻ ትምገብ፣ ኣብኣ ኢኻ ትዕልል፣ ኣብኣ ኢኻ ትድቅስ፣ ኣብኣ ኢኻ ትሰርሕ። በቃ ባሕሪ ወሪድካ እውን ናብኣ ኢኻ ትምለስ። ከምዚ ሹቕ ወሪድካ ድሓር ንገዛኻ ትምለስ፣ ኩሉ እንትናኻ እያ እታ ጃልባ። ኩሉ እንትናኻ በቃ ኣብኣ እዩ፣ ትንፋስካ እውን ኣብኣ እዩ ደሎ። ብጣዕሚ በቃ ረዚን ትርጉምን ረዚን ዝኾነ ክብርን እዩ ደለኒ። ኣብቶም መሳርሕተይ ዋላ ኣብቲ ባሕሪ፣ ኣብቲ ፍጥረት እቲ ባሕሪ እውን ንባዕሉ፣ ሕጂ that's why ኣብ ዝኾነ ግጥምታተይ ባሕሪ ዝብል ውክልና በቃ ከምዚ ምንባር፣ ንምንባር ድውክል ውክልና ገይረ እየ ድጥቀመሉ። እወ፣ ኣነ እውን ብብዝሒ ይርእየ ከምኡ ነገራት። ነዚ ዘለዎ ሓድሽ ከ? እንታይ ኣስተዋፅኦ ገይሩ? እወ፣ ሕጂ እቲ ጽምዋ ምሽ ክብለካ ጸኒሐ፣ እቲ ጽምዋ ኣብ ስብእኑ። እወ፣ በቃ ብጣዕሚ ሓያል ክትከውን፣ በቃ ኮንፊደንስ ኣብ ነብስኻ ትተኣማመን ክትከውን። ዳይቪን እኮ ንገብር ነርና ኢና። ዳይቪን ክሳብ 25 ሜትሮ ገለ ወርድ ነይረ። ዳይቭ ትገብር ትኸይድ 28 ሜትሮ ትበጽሕ ነይረ። ስኩባ ተሓንጊጥካ፣ ፍሊፐር ጌርካ ገለ። ሕጂ እሱ ረአዮ፣ ኣብኡ ደሎ ኮንፊደንስ ረአዮ። በቃ ከምዚ ደፋር ክትከውን ንገብረካ ገለ። ንኹሉ ዓይነት ህይወት ከኣኒ ነቲ ዋላ ነቲ ላይፍ ናይቲ ባሕሪ ሲ በቃ ምስ ነብስኻ እንዳተኣሳሰርካ ኢኻ ትቆርጾ። ምስ ነብስኻ ክትዕልል፣ ምስ ውሽጥኻ ክትዘራረብ፣ ጽምዋ ከኣ ስለ ዝኾነ ዋላ እንዳሰራሕኻ ኢኻ ተስግል። ትርዳእኒ ኣለኻ? ሕጂ ኩሉ ነገር በቃ ፍቕሪ እዩ እቲ ባሕሪ። ብዙሕ ኣበርክቶ ገይሩሉ። እዎ፣ ሕጂ ባሕሪ ክበሃል ከሎስ ከም ሓደ ሕማቕ ውክልና ወይ ዓሳታት ዓሳ ንዓሳ ንሓድሕዱ እንዳተባልዐ ስለ ድነብር ብኸምኡ ጌርና ክንርድኦ ንኽእል ኢና። ኣብኡ ዘሎ ጽባቐ ግን ክነግረካ ኣይክእልን እየ። ሕጂ ዛትስ ዋይ ባሕሪ ኢለ ድውክሎ ኣብ ግጥምታተይ። ሰብ ናብ ሰብ ዓሳ ቀይረስ ነዚ ንነብሮ ዘለና ምንባር ከዓ ባሕሪ እዩ። በቃ ንሓድሕድና ግን እንዳተባላዕና ንነብር ኣለና እሞ ንፋቐር፣ ንተሓላለ፣ ንደጋገፍ ዝብል መልእኽቲ ኣለዎ ኣብ ብዙሕ ግጥምታተይ። ጽቡቕ፣ ናብኡ እየ ከብለካ፣ ባዕልኻ እውን ኣበግስ ኣቢልካኒ። ብቓላት ጥራይ ከይንገብሮ፣ ገጣማይ እውን ቃላት ኣየናይ ምስ ኣየናይ ተገጣጢሙ እንታይ ዓይነት ስምዒት ይህብ፣ እንታይ ዓይነት መልእኽቲ ይህብ፣ ዝዓበየ ስርሑ እሱ ይመስለኒ እሞ፣ እስኪ ንግለጾ እዚ ስምዒትካ ብግጥሚ። እዋእ፣ ጽቡቕ፣ ሕራይ። እሞ ምንባር ክኢለ ዶ ከስምዓካ? ጽቡቕ። ነዚ ምስዚ ክዛረበካ ዝጸናሕኩ ሓሳብ ትኸይድ ግጥሚ እያ። ምንባር ክኢለ እያ ትብል። ምስ ባሕሪ እዩ እቲ ዕላለይ፣ ፋክት ክገብሮ ማለት እዩ። ምስ ባሕሪ እየ ደዕልል ኣብዚ ግጥሚ እዚ። ይጥምቶ እሞ ጥምተኒ እብል ክሓቶ ዶ ዋላስ ክሓተኒ? ግን ሓቀኛ ፍሽኽታ ዓጋቲ ዘይብሉ፣ ፍሽኽታ ክልቴና ካብ ልቢ ነቒሉ፣ ውሽጣዊ ስምዒት ከንፈርና ፈንቂሉ፣ ፍሽኽ ክብለኒ እሞ ፍሽኽታ መልሰሉ። ነገር ፍቕሪ ኮይኑ ብግዜ ዘይጽሎ፣ መመሊስና ከኣ ንቕጽሎ፣ ክልቴና ብፍቕሪ ንልሎ። ንሱ ናባይ፣ ኣነ ናብኡ፣ ንሱ ካባይ፣ ኣነ ካብኡ። ሽዑ ባህገይ ከይተፋረቐ፣ ውሽጠይ እናናፈቐ፣ ሓይለይ ጸናቒቐ፣ ሓንቲ ቃል ኣምሊቐ፣ የፍቅረካየ ኢለ ፈንየ ሓዲገሉ። ንሱ እውን ከይሓመቐ፣ ውሽጡ ከይበቐቐ፣ በቲ ፍሽኽ ዝብሎ ወጅሃቱ እንዳድመቐ፣ ኣነ እውን ምስ መለሰ፣ ንብዓተይ ኣፍሲሰ፣ ትንፋስ ሓጺሩኒ ብሓጎስ ስሒቐ። ለካ ፍቕሪ ስግባ ኣብ ኩሉ ዓዱ፣ ኣነ እየ ደንቆሮ ናብ ሰባት ዘማዕዱ፣ እንሆ እንዶ ኣብ ቅድመይ ደው ኢሉ ብቐንዱ፣ ኣብ መንጎ ትርኢትና ሕጂ ተወሊዱ። ኣብ ዓዲ ፍቕሪኸ እንታይ ግናይ ከይህሉ፣ እምነት ከም እምነተይ ኣምላኽ እንዲ ባዕሉ፣ ተስፋን እምነትን ናብ ልዕሊኡ እምቢረ፣ ሓቒፈ ክስዕሞ ካብ ደንደስ ነጢረ፣ ጦምበላሕ ኢለ። ሻቡ ግን ናብቲ ጦምበላሕ፣ ጽናሕ፣ ጽናሕ፣ በቲ ሓደ ድማ ወደይ እቶ፣ ኣጆኻ ኣይትፍራሕ፣ ኣንጻር ስምዒታት ኣብ ውሽጠይ ይቃላሕ። ሽዑ ኪኖ ለላህመቱ ዓፍራ ማዕበላቱ፣ ጫፍ ትርጉም ጽባቐ ክበጽሖ ብልሓቱ፣ ኣትየ ናብ ዕምቆቱ፣ 1000 ግዜ ኣካለይ ዋላ እንተተዋሕጠ፣ ኣብኡ ምህላዋ ጽባቐይ ፈሊጠ፣ ሰብ ምዃን ገዲፈ ካብ ባህረይ ኣምሊጠ፣ እነብር ኣለኹ ዓሳ ተለዊጠ። ብጣዕሚ ትገልጻ መስለኒ። እወ፣ እዚ ኣብ 2015 ኣብ ባጽዕ ዝገጠምክዎ ግጥሚ እዩ። እወ፣ እቲ ጽባቐ። ጽቡቕ። ዝበዝሕ ግዜ እውን ኣብ ባሕሪ ከም ዘሕለፍካ እዩ ዝፈልጥ እሞ፣ ንመሬት ሕጂ ሕጂ ኢኻ ትላለያ ዘለኻ። እዚ ዘበለኒ ምኽንያት ከዓ ወዲ ባጽዕ ነይርካ፣ ቀስ ብቐስ ከዓ ናብ ወዲ ዓሰብ ሰጊርካ። እቲ ጉዕዞ ነዊሕ እዩ፣ ክገርመካ። ጽቡቕ ከማን ኣዘኻኺርካኒ። ከምዚ በቃ፣ ብፍላይ ኣብ ባጽዕ፣ ኣብ ዓሰብ ዝነበርኩሉ ሳይ እንድዒ ነቲ መሬት ኣይናፍቖን እየ። በቃ ኣብቲ ደንደስ ባሕሪ ከይደ በይነይ ገለመለ እየ ደብል ነይረ። ኣብ ጽምዋ ገለ፣ ብፍላይ ኣብ በዓል ዓሰብ ዓርኮብኮባይ ገለ ዝነበሮ ቦታ ነይሩ። ኣብኡ እየ ድኸይድ። ወይ ኣብ ጽምው ዝበለ ንፋስ ዘለዎ ምስ ሃሩር ገለ፣ ከምኡ እየ ድፈቱ። ገለ ብጣዕሚ እዩ ከዓ ደስ ዝብለኒ። ሕጂ ናብ ዓሰብ ከዓኒ ኣገልግሎት ኮይኑ እየ ከይደዮ። ኣገልግሎት 21 ዙርያ ሃገራዊ ኣገልግሎት እየ። ከበሳ ዳርጋ 3 ዓመት ዶ ገለ ኸውን ምስ ገበርኩስ ቀጥታ ናብ ዓሰብ ኢና ከይድና። ሕጂ እቲ ባሕሪ ዘይገድፈኒ ኣነ እየ ዘይገድፎ ዋላ ምርዳእ ኣብየኒ። ይሓቶ እየ እውን ንባሕሪ ሓደ ሓደ ግዜ በቃ ግደፍ ባሕሪ ኣይተሻሩ ከም ባህሪ ይብሎ እየ። ባህርስ መሻረዊ እዩ። ባህርያትና ዋላ ሰባት ንሓደ ትፈልጦን ዘይትፈልጦን ሲ ነቲ ትፈልጦ ኢኻ ፅቡቕ ነገር ትገብረሉ ወይ ገለ መለ። ሕጂ ንዘይትፈልጦ ግን ኣይትብሎን ኣይትቐርቦን ኢኻ። ሕጂ ኣነ ከዓ ንባሕሪ እየ ዝፈልጦ። ሕጂ ዝኾነ ነገር ኣብ መሬት ከጋጥመና ኣሎ ግደፍ ባሕሪ ኣይተሻሩ ምስ ባሕሪ ዋንኡ ፈልጢ ባሕሪ እየ ድብል። ዋላ ተወዳዳራይ ናይ ምሕምባስ ገለ ነይረ ገለ ሕጂ ከምኡ ባሕሪ ምሕምባስ ምስ ሓድሽ ኣሎ። ኣሎ። ፅቡቕ። እምኒ ተዛሪቡ እምኒ ሰሚዑ ኢልካ ክትዛረብ ዝሰምዑ ነይሮም ሰባት እሞ እዚኣ እውን ኣዘኻኽረና ኢሎምኒ። እምኒ መዓስ እዩ ተዛሪቡ መዓስ እዩ ከሰሚዑ? እዎ ሕጂ ኣብቲ ኣብ ክውንነት ተመፂኻ እኮ እምኒ ይዛረብን ኣብ ክውንነት። ምስ እምኒ እንዳተዛረበ ርእዮ ዝበለኒ እውን ነይሩ። እወ ሕጂ እምኒ ሰሚዑ ትብል ግጥሚ ኣላትኒ። ፅቡቕ ናብኣ ክመፅእ እየ። እወ። መበገሲኣ ግን እንታይ እዩ? እምኒ ሰሚዑ ከምዚ የብለካ ሓደ ሰብሲ ዋላ ከምኡ ብዙሕ ኣጋጣሚ ኣጋጢሙኒ ኣሎ። ከምዚ እቲ ኣፍልጦ ዘለዎ ሰብ ገለመለ መብዛሕትኡ እንድሕር ርኢኻዮ ክሰምዕ እዩ ድብል፣ ክሰምዕ እዩ ድብል፣ ፅን ኢሉ እዩ ዝሰምዕ። ንሓሳብካ ብንቕሓት ተረዲኡ እዩ ከዓ ድምልሰልካ ክምልሰልካ ከሎ። ሕጂ ንክትሰምዕ ኢልካ ጥራሕ እንድሕር ደኣ ትሰምዕ ኣለኻ ዋላ ሓንቲ ነገር ኣይትርዳእን ኢኻ። ስኢልካ በዚ እቲኻ በዚ ኢኻ ከተውፅኦ። ሰብ ዝብለካ ዘሎ ግን ንስምዒታቱ ንሓሳቡ እንታይ መልእኽቲ እዩ ክሕልፍ ደልዩ ዘሎ ኣብኡ ክትበፅሕ ዘለካ ኮይኑ ይስምዓኒ ኣነ። ሰብ ክዛረበካ ከሎስ እንታይ እዩ ክብል ደልዩ ንውሽጡስ ክትገሾ ኣለካ። ሕጂ ከምኡታት ኣብ ብዙሕ ኣጋጣሚ የጓንፈኒ። እቲ ማለት ፈላጥ ኮይነ ኣይኮንኩን ግን ንእሽተይ ዋላ ንእሽተይ በቃ ኣፍልጦ ሒዙሲ በቃ ኣፍልጦ ዘለዎም ከረድኡ ዝኽእሉ ሰባት ከለኹ ሊፍ ብልዕ ኢሉ እዮም። እቲኦም ከዓ በቃ ስቕ ይብሉ። ተረዲእኻኒ? ሕጅስ ከምዚ ኣእማን ንሕና ከም ኣእማን ተረዲእኻኒ? እቶም ሰባት ማለት እዩ እቶም ስቕ ዝብሉሲ ኣእማን እዮም። ድሕሪ ደይምልሱ ኮይኖም ደይዛረቡ ኮይኖም ክብልዎ ዝደልዩ እኮ ብዙሕ ኣሎ። ተረዲእኻኒ? ግን ስቕ ይብሉ ስቕ ይብሉ ስምዒቶም ኣይገልፁን እዮም ገለ እሱ ጥራሕ ፀፍ ይብል። ስለዚ ሶም እዮም ካት ዝገብሮ ሰብሲ ይደሊ እወ ድሕሪ ዘይቆሪፅካዮ ስቕ ኢሉ እዩ በቃ በቃ እሱስ ድላዩ ክገብረካ ክእል እዩ። እቲ ዝዓበየ ሓይሊ ከምቲ ንበሃሃሎ ኩሉ ግዜ እሱ እዩ ዝወስዶ። ስቕ ትብል ተኾንካ ሓሳብካ ክትገልፅ ኣለካ። ንስኻ ኣብቲ ሓሳብ እንታይ እዩ ዘለካ ገለ ሕጂ ካብኡ ነቒለ ገጢመ እምኒ ሰሚዓ ትብል። እምኒ ሰሚዑ መሃይምን ክነሱ ምሁራት ዘቕሃመ ቃል ንኸየምልቑ ኣፎም ዝለጎመ ነገር ባህሩ ከምቲ ስሙ እምኒ ነቶም ኣእማን ምስ ኣበሎም ኣማን እምኒ ከምዛ ዝለበመ ብዕሽነት ኣእማን ፍጹም ዝሓመመ ጸጊሞ ምእማን። ሽዑ ግን ዓገብ እባ ንሰማማዕ እሞ ጸጥታ ክሰፍን ክንዛረብ ከኣ ዘይብሉ ሽፍንፍን እቲ ጸማም ምባል ከይቅይር መልክዑ በቃ ክንድሕድሖ ትልክዕ ልክዑ ሓሳቡ እንክገልጽ ቃላቱ ሰሪዑ ታይ ደኣ ብምባል እንክጅምር ወግዑ ኣብ ሽዑ በጺሑስ ተዓዲሉ ኣእዛን ክሰምዕ በቂዑ እምኒ ከምቶም ኣእማን። ሕጂ ሓደ ካብኦም ሓደ ተባዕ ኣፍልጦ ዘለዎ ገለመለ ኣብ ማእኸሎም ጸኒሑ ሓንሳብ እሞ ኣብዚኣ ገለ ምስ በለ እቲ በቃ ብዘይ ኣፍልጦ ብዘይ ገለ ጸፍ ክብል ዝጸንሐ ሱቕ ኢሉ እሱ ኸዓ ከምቶም ሱቕ ኢሎም ክሰምዑ ጸንሑ እምኒ ተቐይሩ ንባዕሉ ማለት እዩ። ጽቡቕ ኣገላልጻ እዩ። ከምዚ ውስጠ ዘለዎ እዩ። ሰብ ግን ምስ እምኒ እዩ ዝመስሎ። ከመይ ገይሩ ዝዛረብ? እዛረብ እወ ከማይ ኣነ እውን ሰሚዐያ ነይረ። ኣብ ዓሰብ ምስ በዓል ሊዱ ከምኡ እውን ሰምሃር ከም ዝነበርኩም እውን በዚ ኣጋጣሚ ይፈልጥ እየ እሞ እቲ ዝነበረ ጉዕዞ ምስ ስነ ጥበብ ተኣሳሲሩ ከመይ ነይሩ? ናይ ፈለማ ግጥምኻ እንታይ እዩ ነይራ ትዝክራ ዶ? እዋ እዋ ናይ ፈለማ ግጥመይ፣ እቲ ቅድሚኡ እዚ ኣብ ንእስነት ገለ ቤት ትምህርቲ ገለ ዝገብሮ ነበርኩ። እሱ ገዲፍካ፣ ካብ ኣማተር ጀሚርካ ማለት እዩ። ልብኻ ኣብ ዝፈለጥካሉ። እቲ ልበይ ዝፈለጥኩሉ ግን ከምዚ ሽዑ እውን ብብዙሕ ኣፍልጦ ገለ ዘይብሉ ብስምዒት ጥራሕ ብባህጊ ጥራሕ ዝፅሕፎ ዓይነት ግጥሚ እዩ ነይሩ እቲ ግጥምታተይ። ብዝኾነ ወዲ ሓራስ ነብሪ እያ ትብል ነይራ። ኣብቲ ግዜ ንፋስ ሳሳሓይታ ቁሪ፣ ኣብቲ ግዜ ሃሩር ውዑይ ንፋስ ባሕሪ፣ ባዕለይ ኣለኹልካ ተቐባሊ ሕድሪ፣ ገለ ስምዒት ዘለዎ ምሻለ። እቲ ኣርእስቲ እውን ከምኡ እዩ። ከምኡ እዩ፣ ወዲ ሓራስ ነብሪ እዩ። ወረ መዓት ነይርዎ፣ ደሽካታት፣ ብሬን፣ ገለ መለ መዓት እዩ ነይርዎ። ስምዒት እዩ ግን እዚ ስምዒት እምበር ዋላ ሓንቲ ኣፍልጦ ናይ ግጥምን ከመይ ጌርካ ትፀሓፍን እንታይ ጎዲልዎ ኣሎ ገለ ዘይፈልጠሉ ኣብ ዝነበርኩ ቦታ እዩ። ደሓር ግን ከም ዝብለካ ብዙሓት ገጠምቲ ምሳኻ ሸር ዝገብሩ መወከሲታት ትረክብ። ካብ ዓበይቲ ገጠምቲ መወከሲ ግጥምታት ተንብብ ኣብ ጋዜጣ፣ ግጥምታት ክንበብ ትሰምዕ። ሕጂ ደስ ዝብለካ ካብ ኩሉ ትመሃር ኢኻ። ኣብ ማእዲ ስነ ጥበብ እውን ትንቀፍ ትነቅፍ ስለ ዝኾንካ ደስ ዝብለካ። ምስ በዓል ሊዱ እወ፣ ሰምሃር ሓፍተይን ሊዱን ብጣዕሚ በቃ ጽቡቕ ናይ ስራሕ ግዜ እዩ ነይሩና ኣብ ዓሰብ። ኣብ ዓሰብ ኢና ንፋለጥ። ሊዱ እኮ ጓል ጉጅለ ባህሊ እያ ነይራ። ኣብ ሓንቲ ድራማ እውን ብሓንሳብ ሰሪሕና ነይርና። ገለ ከምዚ ትሓፍር ገለ እያ ነይራ ሽዑ። ገለ ግን ተዋሲኣ፣ ጽቡቕ ተዋጺኣቶ ነቲ ዝተዋህባ ኦፖርቹኒቲ ጽቡቕ። ብሓንሳብ ሰሪሕኩም ነይርኩም? እወ፣ ብሓንሳብ ሰሪሕና ነይርና። ከምዚ ናይ ሳዋ እያ እታ መበል 25 ዓመት ገለ እያ ነይራ። ሰሪሕናያ፣ ጽቡቕ ሰሪሓታ። ግን ኩሉ ግዜ ኣብ ጎኒ ኣለዋ ሰን፣ ብድሕሪ ኣለዋ። ከምዚ ኣጆኻ፣ ሓሳብ ኣካፍላኻ፣ ከይትሓምቕ፣ ሞራል ህባኒ። ገለ ኩሉ ግዜ በቃ ኣለዋ ምሳይ። ደዊለን ሓታኒ ከመይ ኣለኻ፣ ከይትሓምቕ። ዋላ ኣብ ፌስቡክ ዝረኣየኦ ግጥመይሲ ከምዚ ትብል ግጥምኻ ፈቲናያ። እቲ ኮመንት ኪኖ ምጽሓፍሲ ደዊለን ዋላ እየን ደተባብዓኒ። በዚ ኣጋጣሚ ከየመስገንክወን ክሓልፍ ኣይደልን። ብጣዕሚ እየ ደመስግነን። ጽቡቕ ነዊሕ ጉዕዞ እዩ ናይ ዓሰብ፣ ብዙሕ ነገራት ዝተግበርካሉ ወይ ምስ ኣርት ተኣሳሲሩ ወይ ምስ ስነ ጥበብ ተኣሳሲሩ ዝሰራሕካሉ እዩ። ኣብ ምውሳእ እውን ትነጥፍ ነይርካ ሰሚዐ፣ ኣብ ዳይሬክቲንግ ከምኡ እውን ኣብ ምእላይ መድረኽ። እዚኦም ኩሎም ከመይ ተካይዶም ነይርካ? እዎ፣ ኣብቲ ጉጅለ ብፍላይ ንዓሰብ ምስ ወረድና ማለት እዩ። ሽዑ እዩ እቲ ሓይለይ፣ እቲ ናይ ስነ ጥበብ ሓይለይ ወነይን ሽዑ እዩ መፂና። ሽዑ እዩ ተላዒሉ። ደሓር ብጣዕሚ ንፉዓት ንፉዓት፣ ገብረሂወት ፀሃየ ባይዘወይ ሓወይ መሳርሕተይ እዩ። ከምኡ ኢልካ ነይርካ፣ ብሓንሳብ ኢኹም ነይርኩም። ሓወይ መሳርሕተይ እዩ። ዳርጋ እታ እሱ ገዛ ናይ ገብረሂወት ፀሃየን ናተይንሲ በቃ እንታይ እሞ ክብለካ፣ ናይ 2 ሜትሮ ርሕቀት እዩ ዘለወን። ካብ ካንሸሎ ውፅእ ኢለስ 2 ሜትሮ እያ። ብፍኒስራ ናቶም ኣላ፣ ገሬ እንተኢለስ ብኡ ኢና ነዕልል። እያሱ ሰመረ ዝበሃል ነይሩ፣ ዳንኤል ካሕሳይ ዝበሃል ነይሩ ደራፊ። ጉጅለ ባህሊ እዮም። እሶም ጉጅለ ባህሊ ፍልፍል ይበሃሉ፣ ንሕና ከዓ ጉጅለ ባህሊ ሰላሞ ንበሃል። ሕጂ ምስ ገሬ ሓሳብ ንሓሳብ ንወሃብ ነርና፣ ምስ በዓል ወዲ ሰመረ፣ ምስ በዓል ዳንኤል፣ ብዙሓት ነይሮም። ኣብቲ ገዛና እውን ሰሎሙን ፋኑኤል ወዲ ፋኖ፣ ደራሲ ፊልም ጅሮም ቆቃሕ፣ ከምኡ እውን መፅሓፍ ዝንግባባ፣ ብዙሕ ፊልምታት ዓበይቲ ብሃገር ደረጃ ዝፅዋዕ እውን ኣሎ። እሱ እውን ምሳይ ኣብ ሓንቲ ገዛ ኣብ ሓንቲ ጉጅለ ባህሊ ኢና ነይርና። ሕጂ ስሕሉኻ እዮም፣ ከምዚ መብረድ ኮይኖም ስሕሉኻ እዮም ኩሉ ግዜ። ሕጂ እቲ ባህርያት ናይ ለውጢ ባህርያት ምግባር ከማን ካብኡታት ድመፀ እዩ። ብዙሓት በቃ ኣድኒቕካ ዘይትፀግቦም ብሉፃት ሰባት ትረክብ ኣብ ምንባር። ትሕትና ምህሩኻ፣ ክብረት ምህሩኻ፣ ፍቕሪ ምህሩኻ፣ እምነት ምህሩኻ፣ ጥበብ ምህሩኻ። ሕጂ ኩሉ እዚ ብሓንሳብ እዩ ዝኸይድ። ስለዚ ዝበዝሕ ስነ ጥበበኛ ዝኾንካሉ ግዜ ሳቡ እዩ። እወ፣ እቲ ነይሩኒ እንድየ፣ ነይሩኒ እኳ እዩ፣ ነይሩኒ። ብተግባር። ግን በቲ ወነይ ከውፅኣሉ ጀመርኩ። በቃ ካብዚ ዓሰብ ኢልና ምስ ወረድና ሽዑ ብጣዕሚ በቃ ብዙሓት ኣርቲስት ከዓ ፀኒሖም። ክገርመካ ኣሚር ሓወይ፣ እቲ ዝነበረ ሓይሊ ኣብ ሓደ ሓሳቡ ክገልፀሉን ፍርያቱ ከቕርበሉን ዝኽእል መድረኽ እንተዝፍጠረሉ ነይሩ ክነግረካ ኣይክእልን። ገብረሂወት ፀሃየ ካብኡ ኣቢሉ እዩ ሕጂ ኣቢሉ ዘሎ። ሰሎሙን፣ እዋ፣ ሰሎሙን ፋኑኤል ወዲ ፋኖ ከምኡ ብሉፃት እዮም ነይሮም። ብጣዕሚ ጸሊነ ትብሎ ሽዑ መን ነይሩ? ቅድሚኡ ግን ቅድሚ ንዓሰብ ምውራድና ማለት እዩ። ኣብ ከበሳ ከለና ብስራት በርሀ ዝበሃል ኣሎ ገጣማይ። ኣብቲ ዘለዎ ጣዕሞ ብስራት በርሀ ዳርጋ 10 ገለ ዓመት ተፈላለዩና ኣለና። ዛጊድ ደሃይ የብለይን። ኣብቲ ዘለዎ ይጥዓሞ። ክሳብ ሕጂ ደሃይ የብለይን፣ ዋላ ሓተሉ እየ ገለ፣ ግን ደሃይ ዝበን ሰብሲ ረኸብኩን። ግን ብስራት በርሀ ኣብ ሓደ ኣሃዱ ስለ ዝነበርና፣ ጥቓ ጥቓ ኢና ኸዓ ነርና። እሶም ኣብታ ሓንቲ ጎቦ፣ ንሕና ኸዓ ኣብታ ሓንቲ ጎቦ ብድፋዕ ማለት እዩ። ብጣዕሚ እዩ ንፉዕ። ብጣዕሚ በቃ፣ ብጣዕሚ መምህር ናይ ግጥሚ እዩ ንዓይ ብስራት በርሀ ማለት። ኣምቸ እዩ። ኣብዚ ኣዲስ ኣበባ ኢትዮጵያ ነይሩ፣ ድሓር ተሰዊጉ ገለ እዩ መፂኡ። ክዛረብ ከሎን ከምኡ ዓይነት ቃላት ካብኡ ክወፅእ ኢልካን ደይሕሰብ ይብለካ ኣሎ። ብዙሕ ግጥሚ ነይርዎ፣ ብዙሕ። ድሓር ብደረጃ መፅሓፍ ክሕትሞ ገለ ኢሉ፣ ከምዚ ሕጂ ንሕና ኣብ ፌስቡክ ንልጥፎ ዘለና፣ እሱ ከዓ ካብ ፈቆዶ ጋዜጣ ይኣርዮ ነይሩ፣ ግጥምታቱ ይኣርዮ። በጃኹም ተሓባበሩኒ፣ ጋዜጣ ግጥሚ እንድሕር ረኺብኩም ድብለሉ እዋን ነይሩ። እሱ እዩ ጸሊካ። እሱ በቃ ግጥሚ ረኣየለይ ኢለ ኸዶ፣ እዚኣ ከምዚ ኮይና ኣላ፣ እዚኣ ከምዚ ኮይና፣ እቶም ቃላትካ ከምዚ ግበሮም፣ እቶም ቃላትካ ከምዚ ግበሮም፣ እቶም ከምዚ ኮይኑ ኣሎ፣ ኣካል ተሰይርካ ኣሎ፣ እዛ ከምዚ ኣላ፣ ከምዚኣ ትኸውን። በቃ ኣብቲ ግጥምስ ፍቕሪ ከም ዝሓድረኒ ገይሩኒ። ኣብኡ ምሳይ ከሎ እሱ ዘቕረብክዎ ግጥምታት ነይሩ ብድፋዕ፣ ብደረጃ ብርጌድ ድዩ ክፍለ ሰራዊት ገለ። በቃ መዓት ገንዘብ እዮም ዘእትውልካ በዚ። እቲ ገንዘብ ምስ ቆጸርካዮስ፣ ዋዕ፣ ክንድዚ ገንዘብ ዝኸውን ስራሕ ሰሪሐ ትብል። ኣንታ ክሰርሕ እባ ክእል እንታ፣ እዛ ምስ ብስራት ምልጋብ ስባ ጽብቕቲ እያ ገለ ናብ ምባል ገጽካ ትኸይድ። ብስራት ብጣዕሚ እዩ ጸሊኒ። ጽቡቕ። ምናልባት ኣብቲ ሽዑ ግዜ ከለኻ እዩ፣ 2015 ውድድር ከም ዝነበረ፣ ኣብኡ እውን ተዓዊትካ ነይርካ። እንታይ ዓይነት ውድድር እዩ ነይሩ? እወ፣ እወ። ሕጂ እንታይ መሲልካ ኣሚረይ? ካብቲ ዓሰብ ዝኣተናሉ፣ 2011 ነይሩ ዓሰብ ዝኸድናሉ። ካብኡ ጀሚሩ ማእዲ ስነ ጥበብ ነይርና ኣብ ዓሰብ። ኩስራ ድበሃል። ኩስራ። ማእዲ ስነ ጥበብ ኩስራ ድበሃል ነይሩ። ኣብቲ ማእዲ ስነ ጥበብ እቲ ኩላትና እብለካ ኣለኹ። ገብረሂወት ጸሃየ፣ ኤርምያስ ኣብርሃም ድበሃል ኣሎ፣ ተስፊት ገብረ ሚካኤል ድበሃል ንፉዓት ከኣ ኣለዉ። በቃ ክንዲ ገሬ ዝኾኑ ገጠምቲ ኣለዉ ኣብ ታሕቲ ማለት እዩ። ንፉዓት በቃ መግለጺ ትስእነሎም ውዱኣት ገጠምቲ ኣለዉ። ብዙሓት ዋላ በዚ ኣጋጣሚ ብዙሓት ዘድንቖም ኣለዉ። ዋላ ሕጂ ፍሬንድሰይ ገለ ግን ሕጂ ኣብኡ ኣብቲ መድረኽ በቃ ኩሉ እዩ ዝምህረካ። እዚ መድረኽሲ ኩሉ እዩ ዝምህረካ። ድፍረት ምህረካ፣ ኣጠቓቕማ መድረኽ ምህረካ፣ ምስ ኦድየንስ ዘለካ ኮንታክት ምህረካ፣ ርክብ ምህረካ፣ ኩሉ እዩ በቃ ድምህረካ፣ ትሕትና ምህረካ መድረኽ። ሕጂ ካብቲ ሽዑ እዋን ጀሚረ ኣብቲ ኩስራ ድብለካ ዘለኹ መኣዲ ስነ ጥበብ ክሳተፍ ምስ ጀመርኩ፣ ድፍረተይ፣ እቲ ትሕዝቶይ ከዓ ካብ ግዜ ናብ ግዜ ከዓ እንዳሓሸ መፅዩ። እቲ ዘቕርቦ ትሕዝቶ። በቃ ትሰርቕ ኢኻ። ሎሚ ብዚኣ ሓንቲ ስታይል ሒዙ እንድሕር መፂኡ ሓደ፣ እስከ ከምዚ ናቱ ቅዲ ኸ ክፍትኖ ገለ ትብል ኢኻ። ግን ናትካ ቅዲ ኣለካ። ሕጂ ብናትካ ቅዲ ጌርካ ተቕርቦ እሞ ዋው ይብሉኻ። በቃ ኣብኡ ምስ ከድካ ይነቕፉኻ። ሓቀኛ ነቐፌታ፣ ሓቀኛ ነቐፌታ ከምዚ ንኽዕንቅፈካ ገለ ደይኮነ። ከምኡ እውን ሕጂ ደፋር ስለ ዝነበርኩ ገለ ኣብ 2015 ውድድር መደረ ይመጽእ፣ ናይ ፌስቲቫል፣ ሃገራዊ ፌስቲቫል ውድድር መደረ እዩ። ሕጂ ኣነ ኣይ በቃ ከምዚ ከምኡ ክወዳደር እየ ገለ ገለ ኢለ ኣይሓስብን እየ ነይረ። ኣብ ውሽጠይ ግን ከምኡ ኣለኒ። ከምዚ ሓሳባትካ ብስምዒት ምግላጽ ገለ መለ ገለ ኣለኒ ውሽጠይ። ደሓር ንግሆ ይድወለኒ። እቲ ዝድውለለይ ዘሎ ኸዓ ኣብቲ ናይ ዞባ ደቡባዊ ቀይሕ ባሕሪ እንዳ ዞባ ዝሰርሕ ኮይኑስ፣ ናይ ከምዚ መደረን ገለን ጠርናፊ ዝኾኑ ፌስቲቫል ገለ ክኸዱ ከለዉ፣ ኢብራሂም ኑር እዩ ዝበሃል፣ ይድውለለይ። "ኢብራሂም ገለ" ብሎ፣ "ሓድሽ ደሊናካ ኣለና ብስራሕ፣ ሕጂ ቀልጢፍካ ናብ ስራሕ ምጻእ" ንብለኒ። ኦፊስ ኣለዎ። ሕራይ ኢልና፣ ዝኾነ እንድሕር ደኣ ረኺብካን ወይ ኣጋጢሙካን ዝሕጉስ ዝሕዝንሲ፣ ንመሓዛኻን ንዓርክኻን ነቲ ምሳኻ ዘሎ መሳርሕትኻን ኢኻ ትነግሮ። ወዲ ፋኖ ነይሩ ምሳይ፣ ሰለሙን ፋኒኤል ወዲ ፋኖ። "ዋ፣ ወዲ ፋኖ ኢብራሂም ከም ዝብለኒ ኣሎ" ገለ። "እምባ፣ እወ። በል ንዓናይ" እንዳበልና፣ ገፍ ገፍ እንዳበልና፣ ብእግርና እንዳ ዞባ ንኸይድ። ኣብኡ ኮይና ንድውለሉ፣ ኦፊስ እትዩ፣ በቃ፣ እታ ኮንዲሽን ምርካብ ንባዕላ ኣብቲ እንዳ ዞባ ገለ መለ፣ ብፀሓይ ኣብኣ ሕለትካ ኢኻ ትመልኦ። ኣብኣ ዋዕላ እያ ትመጽኣካ ኣብታ ኮንዲሽን። ኣብኣ እቱ ምስ በልካ ግን ትበርድ ኢኻ ገለ። በቃ ኮፍ ኢልና ኣብኣ ሽዑ ሻሂ ኣምጺእልና ገለ እንዳሰተና ነዕልል ገለ ንብሎ። ከምዚ ከምዚ ውድድር መደረስ ምሳና ክትከይድ ደሊናካ ብለኒ። መደረ? እወ። ከመይ እቲ መደረ ማለት? ከምዝን ከምዝን ከምዝን። በቃ ኣይብልኒ ማለት ክገብሮ እየ። ድሕሪት የለን። ድሕሪት ኣይብልኒ። ብድፍረት ማለት እዩ። ተረዲኻኒ? ግን ኣብ ውሽጠይ ከዓ ከም ዝገብሮ ከዓ ይኣምን እየ። ይኣምን እየ። ኣብ ውሽጠይ ከም ዝገብሮ ይኣምን እየ። ከምዚ ላንጋ ላንጋ እንዳተጠራጠርኩ ገለ ኣይኮንኩን ሕራይ ዝብል። ሕጂ ከምኡ እንተኾይኑ ዓሻ ድፍረት ይኸውን ማለት እዩ። ሕጂ ይዛረቦ በቃ ሕራይ ኢሉ ኣርእስታት ህበኒ። ሓንቲ ተራ መንእሰይ ኣብ ምህናጽ ሃገር እያ ትብል ነይራ። ሓንቲ ተራ ባህሊ ኣብ ምህናጽ ጥዑይ ሕብረተሰብ፣ እታ ሓንቲ ኸኣ ስደትን ሳዕቤናቱን። ኣበየናይ ርዒምካ? እዚ ሰለስቲኡ ይቐርብ። ሰለስቲኡ ብሰለስተ ድዩ ብኣርባዕተ ቋንቋ ይቐርብ። ብእንግሊሽ፣ ብዓረብ፣ ብትግረ፣ ብትግርኛ። በዚ እዩ ክቐርብ። ዋ፣ እቲ ናይ ትግርኛ ንዓይ ተዋሂቡ። ኣነ ናይ ትግርኛ እየ። በቃ፣ ሕጂ ባዕሎም ሪሰርች ገይሮም ገለመለ ድሃቡኒ ጽሑፋት ነይሩ፣ ባዕሎም ኣዳልዮም። ኣነ ኸኣ ኣብቲ ልዕሊ ናቶም ከኣ ነዞም ኣፍልጦ ከምኡታት ኣለዎም፣ ክሕግዙኒ ይኽእሉ እዮም ድብሎም ነይሮም። በዓል ምስጉን ጠዊላ ድበሃሉ፣ በዓል ሸሪፎ፣ እቶም ገጠምቲ ማለት እዩ። መጽሓፍቲ የንብቡ እዮም ገለመለ፣ ናተይ እውን ቁሩብ ወሲኸ፣ ግን መብዛሕትኡ እሶም ዝሓገዙኒ። ብሉጽ ሓሳባት እየ ረኺበ ካብኦም። ሒዘዮ ኣስመራ ከይደ። ምስቶም ዞባ ማለት እዩ። ኣስመራ ከድና፣ እዚ ናይ ትራቮሎ ጎደናታት ግደፎ፣ ደም እንደ ኣውፅኤዮ፣ ደም ኣውፅኤ፣ ደም ኣውፅእኒ። ብጣዕሚ እዩ ግን ጠቒሙኒ፣ ጽምዋታት ስለ ዝኾነ። እዎ ክለማመድ። በቃ ኣጀንዳ ሒዝካ፣ ተራ መንእሰይ ኣብ ምህናጽ ሃገር ከምዚ ማለት እዩ፣ ከምዚ ከምዚ እዩ፣ ሃገር ከምዚ እያ፣ መንእሰይ ከምዚ እዩ ኢኻ ትብል። ክትእምን ኣለካ። ኣብኡ ኸዓ ብጀክኡ ኸዓ ስትረስ ዝገብረልካ ግን እንታይ ኣሎ? ክራይተርያታት ነይሩ። 15 ድዩ ገለ ክራይተርያ ነይሩ። ኣለባብሳኻ፣ ኣዘራርባኻ፣ ኣጠቓቕማ ቋንቋኻ፣ ምስላን ኣብነትን ግጥምታት ዋላ ተእትወሉ፣ ኣጠቓቕማ ማይክሮፎን። ብጣዕሚ። ሕጂ እሱ እዩ ስትረስ ዝገብረልካ እኮ። እምበር እቲ ሓሳብ እኮ ተምፅኦ ትኽእል። ናይ ዓፋር ባህላዊ ክዳን ኢኻ መሪፅካ። ደሓር ከም ዝብለካ 10 ገለ መዓልትስ ለፊዐ፣ ቅድሚ ፌስቲቫል ምኽፋቱ ስለ ትኣቱ ለፊዐ፣ ለፊዐ፣ ዳርጋ ናብ ጽሉል ዝተቐየርኩሉ ግዜ እዩ ነይሩ። በቃ ጨጒረ ገለመለ ክዳነይ ከማን ከይቀየርኩሲ ዳርጋ ሸሞንተ መዓልቲ ደይ ገለ ገይረ። ኣብ ኣስመራ እየ ዝብለካ ዘሎ። በቃ ሓሳበይ ኩሉ ነገረይ ክሕዞ ኣለኒ፣ እዚ ሓሳብ እዚስ በቃ ክገልጾ ኣለኒ ድብል ኒሕን ሓቦን ጥራሕ ዘይኮነ ድሌትን እምነትን እውን ነይርኒ። ከድና ሕጂ ንጽባሒቱ ከምዚ ሎማዓንቲ እዚ ንጽባሒቱ ኢና ክንወዳደር። ምሸት ሰዓት 10ስ እንታይ ኢለ? ተስፋ ቆሪጸ። ተስፋ ቆሪጸ በቃ። ብሉጽ እዩ ነይሩ እቲ ትሕዝቶ ገለ፣ ግን ተስፋ ቆሪጸ ክሽምድዶ ኣይከኣልኩን። ሕጂ ክትሽምድድ እንድሕር ደኣ ክኢልካ ሓንቲ ነገር ፋሕ ተኢላትካ ፋሕ። ሰዓት 10 ገለ ሽዑ ነዚ ኢብራሂም ኑር ዝብለካ ዘለኹ ሰሎሙን ታረቀ ዝበሃል ነይሩ ኣሰልጣኒና ናይ መደረ። ሰለ ኢለዮ፣ ኢብራሂም፣ ኣነ በቃ ኣይዕወትን እየ፣ ክተርፍ እየ በቃ። ንስለ ምእታው ኣብ መድረኽ ክኣቱ እየ፣ ግን ኣይዕወት። ከመይ ጌርካ ከምኡ ትብል? ክገርመካ ክትዕወት ኢኻ ኢልኒ ኢብራሂም ኑር። ክትዕወት ኢኻ። ግን ክዕወት እየ በል። ኣንታ ክዕወት ደኣ እሞ ክዕወት እየ ደኣ ኢለ እንድየ፣ ግን ሲ ተረኣኽዎስ ጭንቀት ይገብረለይ ኣሎ በቃ ገለ ኢለ። እቲ መዓልቲ ቀረበ፣ ቀረበ፣ ሰዓት ኣተወ ክበሃል ከሎ ኸዓ ተብል ኢኻ። ደሓር ግን ወጋሕታ ምስ ኮነ ናይ ልቢ ብለካ ኣለኹ ኣሚረይ፣ በየና እዩ መፂኒ እቲ ሓሳብ፣ በየና እዩ ኣትዩ ናብ ርእሰይ ክርዳእኒ ይክእል። በቃ ብለካ ኣሎ ኩሉ ኣትዩ። ኣብ ወጋሕታስ እንታይ ኢለ ተሲኤ? ተሲኤ ማለት እዩ። ዝናብ ገለ ኣሎ ሽዑ ክረምቲ ስለ ዝኾነ። ያስ! ሒዘያ! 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 ብሎም። ዋ! ብድድ ብድድ ኢላ ኮላ ኮበርታ ገለ ሒዛ ታንካ ተጸሊልካ ዲኻ? በስመ ኣብ በል፣ ብስሚላ በል ገለ ብሎኻ። ያስ! ሒዘያ! ሒዘያ! እንታይ ኣብሉኒ? ዋ! እታ መደረ ናተይሲ ሒዘያ። ማዕረ ክንዲ ስትረስ ገይርለይ ነይሩ። ዋ። ሒዝካያ? እወ። በቃ ጽባሕ ምስ ወግሐ መሬት ክንርእየካ ኢና ኢልካ ደቅስ ኢሎምኒ። በቃ ሕራይ ኢለ ተሓጒሰ፣ በቃ ፋን ኮይነ ተኸዲነ ገለመለ ደቂሰ። ኣይጠፍኣንን ግን ንጽባሒቱ ፕሮቫ ትገብር ኢኻ። ፕሮቫ ምስ ገበሩልናስ፣ ሕጂ እንታይ ኣሎ እቲ መደረ ከኣ፣ ልዕሊ 10 ደቂቕ ተኸድካ ተሰዓሪ ኢኻ። ልዕሊ 7 ደቂቕ ተወሪድካ ከኣ ተሰዓሪ ኢኻ። ዋላ ግዜ እንድሕር ደኣ፣ ሽምደዳ እንድሕር ደኣ ጠፊእካ፣ ጠጠው እንድሕር ኢልካ ኦድየንስ፣ እንታይ ዝበሃል፣ ሰጥ ኢሉሲ፣ ንስኻ ጠጠው ኢኻ ክትብል። ጠጠው ተልካ ንስኻ እንታይ ኮይኑ ገለ ገለ ብል፣ እቲ ጉሪምሪም ናይቲ ኦድየንስ ከኣ ሽርሽረካ እዩ። ብኸምኡ ዝተሰዓሩ ነይሮም። ግን ዋላ ጋዜጠኛታት ምሳና ዝተወዳደሩ ነይሮም። ሽዑ ተዓዊትካ ማለት እዩ። ተዓዊተ ቀዳማይ ኮይነ ወፂአ። ኦኬ። ጽቡቕ ማለት ሽዑ ዝነበረት ሓሳቡ፣ ኩሉ ዘይክትዝክሮ ትኽእል ትኸውን። ንእሽተይ እስኪ ዘክራ። ካብቲ መደረ? ግጥሚ ጥራይ ክንደይ ግዜ ክንሰምዕ ኢልና። እወ፣ ካብቲ መደረ ሕጂ ተራ መንእሰይ ኣብ ምህናጽ ሃገር ክበሃል ከሎ፣ እወ፣ ልክዕ እዩ። እቲ ኩሎም ዜጋታት ብማዕረ ሃገሮም ናይ ምውሓስን ናይ ምክልኻልን ናይ ምብልጻግን ናይ ምህናጽን ገለ ሓላፍነትን ግደን ኣለዎ። ጽቡቕ፣ ተኣኽለና። እወ። ኣገላልጻ እዚኣ ንባዕላ ልዕሊ ብዙሕ ሰዓታት ስለ ትኸይድ እያ። እወ። ርእየዮ እውን ሕጂ ንቅድሚ ክንደይ ዓመት ኢና ንድሕሪት መሊሰካ እሞ። ብጣዕሚ። ጽቡቕ ምዕዋትካ እውን ደስ ኢልኒ ኣነ በዚ ኣጋጣሚ። Thank you። ሓድሸይ፣ እዚ ከዓ ብቕዓት ካብ ግጥሚ ጥራይ ደይኮነስ ካብ ግጥሚ ወፃኢ እውን እቲ ናይ ምምዳር ወይ ከዓ መድረኽ ምእላይ ካልኦት ብቕዓታት ከም ዘለካ እውን ርእየ እየ እሞ፣ ጽቡቕ ምዕዋትካ እውን ብጣዕሚ ደስ ኢልኒ። ሓደ ሰብ ዝፀዓረሉ ዝደኸመሉ ብፍላይ ኣብ ጥበብ ክኸውን ከሎ ናይ ባዕሉ መቐረት ኣሎ። ናይ ብሓቂ። ትዛረብ ከለኻ እውን ካብቲ ትዛረቦ ንላዕሊ እቲ ስምዒትካ ዝነበረ ናይቲ ሽዑ ግዜ ብዝግባእ ዝገልጽ ይመስለኒ። ጽቡቕ። ኣብ ዓሰብ ከምኡ እውን ናይ ውድድር ርኢና ኢና፣ ናይ ባሕሪ እውን ኣዕሊልና ኢና። እዚኣ እስኪ ሓልፋ የብለይን፣ ብጣዕሚ እየ ዝዝክራ ትብላ ተጓንፎ ወይ ከዓ ግጥሚ ምስዚኣ ትኸይድ እያ ትብላ ክንሰምዕ ናብቲ ሓደ ምዕራፍ ሽዑ ክንሰግር። ኩሉ ግጥምታተይሲ ከምዚ ኣለዎ፣ ነናቱ እንታይ ዝበሃል ኣለዎ፣ ነናቱ ዛንታ ኣለዎ። በቃ ነናቱ መበገሲ ዛንታ ኣለዎ። ክጽሕፍ ከለኹ ስቕ ኢለ ምጽእ ኢልኒ ገለ ኣይጽሕፎን እየ። ዛንታ በቃ ነናቱ ኣለዎ። ዝኾነ ግጥሚ ሕጂ ብዙሕ ግጥምታት እዩ ዘለኒ፣ ግን ኣየብልን እየ። ግን በቃ እዚኣ ክብረት ትብል ከስማዓኩም እየ። እዚኣ እውን ክሓልፋ ስለ ዘይደሊ። ክብረት፣ ክብረት ብዘይፈልጡ እናተዘንጠልኪ፣ ክብሪ ዝኽብርኺ እናተመንጠልኪ፣ ክብረት ስቕ ምባልኪ ክብረት ከም ዘይብልኪ ከመይ ኢሉ ክገርመኒ? ክብረት ተኽብረትኪ ኣብ ስቕታኺ እንከሎ፣ ሰብ እኳ ስቕ ዝብል ክብረቱ ክሕሎ፣ ግዳስ ስቕ ምባል ክብረት እናመሰሎ፣ ስቕ ምባል ዝመርጽ እውን ክንደይ ክንቲት ኣሎ። ጽቡቕ። ትውስኽ የብላን። የብላን። ተኸታተልትና ኣብ ኖህ ኢንተርቴይንመንት ኢኹም ኣብ ምክትታል ትርከቡ ዘለኹም። ብምኽንያት ቅዱስ ዮሃንስ ምስ ሓወይ ሓድሽ ጽቡቕ ጻንሒት ናይ ጥበብ ከምኡ እውን ናይ ኣውደ ኣመት ምስ ጽቡቕ ትሕዝቶ ናይ ኣውደ ኣመት ቡንን ካልኦት ነገራትን ጽቡቕ ግዜ እናሕለፍና ንርከብ ኣለና። ጉዕዞ ናይ ስነ ጥበብ ምስ ባጽዕ፣ ዓሰብ፣ ደቀምሓረ፣ ኣስመራ ብዙሕ ኢና ዳህሲስና። እወ። ስለዚ ተመሊስና ምስ መጸና ኸኣ ካልኦት ብፍላይ ድማ ውልቃዊ ሕቶታት ንሓድሽ ክንሓቶ ኢና። ሕጂ እውን ምሳና ኩኑ፣ ናብ ካልኣይ ተብሉ።